መንእሰይ ንበበቱ ሕልሙ ዓርከ ተመዘናይ ክትቅጽሎ ትልሙ። ወርበሌ። ነቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ሰናብደን ተን በዓል ዋሪ። ኣዙ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 12 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ንፍልም ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረ ልዕሌ። ብቐዳምነት ኣርእስታቱ። ኣብ መወሸቢ ማእከላት ብዝተገብረ ናይ ላቦራቶሪ መርመራታት 64 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሚኒስትሪ ትምህርቲ ኣብ ውጥን ስራሕ ዓመተ ትምህርቲ 2021/22 ዘትዩ። ኣብ ዞባ ጋሽ ባርካ ስፍሓት ዝለምዕ መሬት ብ400 ሚእታዊት ወሲኹ። ኣብ መንጎ እስራኤልን ምንቅስቓስ ሓማስን ዝጀመረ ምልውዋጥ ተኹሲ ብዝለዓለ መልክዑ ቀጺሉ። ሩስያ ሰራዊታ ካብ ምብራቓዊ ዶባት ዩክሬን ከም ዘይሰሓበት ሰብ መዚ ጸጥታ ዩክሬን ሓቢሮም። ብሰንኪ ክሊማዊ ምምዝባል ብደረጃ ዓለም ልዕሊ 400 ሚልዮን ሰባት ንሓደጋታት ተቓሊዖም ተባሂሉ። ኣብ ዝርዝራቱ ሓበሬታ ካብ ሚኒስትሪ ጥዕና። ትማሊ 11 ግንቦት ኣብ መወሸቢ ማእከላት ዞባታት ጋሽ ባርካ፣ ዓንሰባ፣ ሰሜናዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ መርመራታት 64 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም 51 ኣብ ዞባ ጋሽ ባርካ ማለት 25 ኣብ ግርማይካ፣ 22 ኣብ ኣቑርደት፣ ሰለስተ ኣብ ዓሊ ግድር፣ ሓደ ድማ ኣብ ኣዲባራ ተወሺቦም ዝጸንሑ እዮም። ዝተረፉ ሽዱሽተ ካብ ከረን ዞባ ዓንሰባ፣ ሓሙሽተ ኣብ ዞባ ሰሜናዊ ቀይሕ ባሕሪ ማለት ክልተ ካብ ባጽዕ፣ ክልተ ካብ ጊንዳዕ፣ ሓደ ካብ ጢዖ ከምኡውን ክልተ ካብ ኣስመራ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሸውዓተ ኣብ ዞባ ጋሽ ባርካ፣ ኣርባዕተ ኣብ ዞባ ዓንሰባ፣ ሰለስተ ድማ ኣብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 14 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3818 በጺሑ ኣሎ። 3627 ካብዚኦም ሓውዮም ዝተፋነው፣ 12 ብሞት ዝተፈልዩ፣ 179 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 11 ግንቦት 2021። ሚኒስትሪ ትምህርቲ ገምጋም ዓመተ ትምህርቲ 2019/20 ብምክያድ፣ ውጥን ስራሕ ዓመተ ትምህርቲ 2021/2022 ንምሕንጻጽ ኣብ ኣስመራ ኣዳራሽ ማእከላይ ቤት ጽሕፈት ሚኒስትሪ ትምህርቲ ኣኼባ ኣካይዱ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ዳናይት ገብረህይወት ከተቕርቦ እያ። ሚኒስትሪ ትምህርቲ ገምጋም ዓመተ ትምህርቲ 2019/2020 ብምክያድ፣ ውጥን ስራሕ ዓመተ ትምህርቲ 2021/2022 ንምሕንጻጽ፣ ብ10ን 11ን ግንቦት ኣብ ኣስመራ ኣዳራሽ ማእከላይ ቤት ጽሕፈት ሚኒስትሪ ትምህርቲ ኣኼባ ኣካይዱ። ኣብቲ ኣኼባ ተሓንጺጹ ብዝነበረ መደብ ስራሕ፣ ዝተሰላሰሉ መደባት፣ ዝነበሩ ብድሆታት፣ ከምኡ እውን ውጥን ስራሕ 2021 ዝምልከት ጸብጻባትን መደባትን ቀሪቡን ምይይጥ ተኻይዱሉን። ብመሰረት እቲ ጸብጻባት፣ ኣብ ቀዳሞት ኣዋርሕ ባጀቶም ዝተዳለወሎምን ባጀት ዘይሓቱን ብጽቡቕ ከም እተተግበሩ፣ እንተኾነ ግን ካብ ወርሒ መጋቢት 2020 ብዘጋጠመ ስግኣት ለበዳ ኮቪድ-19 ንምክልኻሉ ዝወጸ ቅጥዕታትን እቲ መደባት ከም እተቋረጸ፣ ይኹን እምበር፣ ዝተጎናደበ መስርሕ ምምሃርን ምስትምሃርን ብመጠኑ ንምሕዋይ፣ መደብ ትምህርቲ ብቴሌቪዥን ንተምሃሮ ካልኣይ ደረጃ ተሰሪዑ ሓገዝ ክወሃብ ከም ዝጸንሐ ተገሊጹ። ዲሲፕሊን ተምሃሮ ብሓፈሻ እናተመሓየሸ ይመጽእ ከም ዘሎ፣ ኣብያተ ትምህርቲ ምስ ሚኒስትሪ ጥዕና ብምርድዳእ ኣብ ምክልኻል ለበዳ ኮቪድ-19 ዘተኮረ ኣስተምህሮታት ንተምሃሮን መምህራንን ከም ዝሃባ፣ ምስ ምኽፋት ኣብያተ ትምህርቲ ድማ ናይ መነጻጽሂ ቀረባት ከም እተገብረ እውን ተጠቒሱ። ኣብ ገለ ከባቢታት ዝረአ ሕጽረት መምህራን ኣብ መባእታን ካልኣይን ደረጃ፣ ከምኡ እውን ዘይምጥርናፍ ዓድታትን ሰበኽ ሳግማዊ ህይወትን ንዝጸንሐ ኣገልግሎት ትምህርቲ ዓንቃፊ ኮይኑ ምህላዉ እቲ ዝቐረበ ጸብጻባት ኣነጺሩ። ተሳተፍቲ ድሕሪ ዘካየድዎ ምይይጥ፣ ጠንቂ ምቁራጽ ተምሃሮ ዝኾነ ራሕቂ ኣብያተ ትምህርቲ ማእከላይን ካልኣይን ደረጃታት መፍትሒ ክናደየሉ፣ ሱፐርቫይዘራት ግቡእ ንጥፈታቶም ንኸሰላስሉ፣ ጸገም መጓዓዝያ ኣቓልቦ ክግበረሉ፣ መስርሕ ህንጸተን ዘይተዛዘመ ኣብያተ ትምህርቲ ዝዛዘማሉ መንገዲ ክናደ፣ ከምኡ እውን ምስልጣን መምህራን ቋንቋ ኣደ ኣቓልቦ ክግበረሉ ዝብሉን ካልኦት ርእይቶታትን ኣቕሪቦም። ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ኣብ ዝሃቦ መዛዘሚ ቃል፣ ስግኣት ለበዳ ኮሮና ቫይረስ ስለ ዘይተቐንጠጠ፣ ኣብ ዝሰላሰል ንጥፈታት ልዑል ጥንቃቐ ክግበር ብምዝኽኻር፣ ኣብ ዝመጽእ ወርሒ መስከረም ስሩዕ ትምህርቲ ንምጅማር ካብ ሕጂ ምድላዋት ክግበር ብምዝኽኻር፣ ዝተጠቕሰ ጸገማት ንምፍታሕ ምስ ዝምልከቶም ኣካላት ምርድዳእ ከም ዝግበር ሓቢሮም። ኣብ ዞባ ጋሽ ባርካ ምህርቲ ሕርሻ ብመጠንን ዓይነትን ንምምዕባል ኣብ ዝሓለፈ 30 ናይ ናጽነት ዓመታት ብዝተገብረ ገዚፍ ወፍሪ ስፍሓት ዝለምዕ መሬት ብ400 ሚእታዊት ወሲኹ። ወኪል ኤሪና ኣካል መብራህቱ መልክዕ ዜናዊ ጸብጻብ ዘዳለዎ ዮናስ ኣብርሃም ከቕርቦ እዩ። ብመሰረት ሓበሬታ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን፣ ኣብ ፈለማ ዓመታት ናጽነት 60,000 ሄክታር ጥራይ ዝነበረ፣ ብክረምታዊ ሕርሻን ልምዳዊ ኣገባብን ዝለምዕ ዝነበረ መሬት፣ ኣብዚ እዋን እዚ ናብ ልዕሊ 250,000 ሄክታር ክብ ኢሉ ኣሎ። ኣብቲ መጀመርያ 90ታት ወይ ቅድሚ ናጽነት ከባቢ 60,000 ሄክታር ጥራሕ ኣብ ዝተፈላለዩ ከባቢታት ክሕረስ ጸኒሑ። እዚ ድሕረ ብዝተገብረ ጎስጓሳትን በቲ ክወሃብ ዝጸንሐ ስልጠናታት ኣብ 2000 ዓመተ ምህረት ናብ 200,000 ሄክታር ደይቡ ማለት እዩ፣ ወይ ወሲኹ። ድሕሪ 2000 ዓመተ ምህረት ክሳብ 2020 ኣብ ዘለናዮ ግዜ እዚ ክሳብ 270,000 ሄክታር ይሕረስ እዩ። ማለት ካብ ዓመት ናብ ዓመት ይፈላለ። 250,000 ሄክታር፣ ንኣብነት ኣብ 2007 270,000 ሄክታር ተሓሪሱ ነይሩ። ድሕሪኡ ሓንሳብ ክብ ለጠቅ ኣለዎ። እቲ ብሓፈሽኡ ዝሕረስ ዘሎ ኣብዚ እዋን እዚ ካብ 250,000 ሄክታር ክሳብ 270,000 ሄክታር ይግመት ማለት እዩ። እዚ ውጽኢት ናይቲ መንግስቲ ንሓረስቶት ንምትብባዕን ካብ ስደት ዝተመልሱ ዜጋታት ንምጥያስን ዘሰላሰሎ ዓበይቲ መደባት ምዃኑ ዝጠቐሰ ኣቶ ኣቡበከር፣ ምስራሕ ዲጋታትን ራህያታትን፣ ኣቕርቦት ማሽነሪ ሕርሻ፣ ብርትዓዊ ክፍሊትን ብነጻን፣ ምትእትታው ምሩጽ ዘርኢ፣ ምዕዳል ናውቲ ማሕረስ፣ ምውዳብ ስልጠናታትን ኣስተምህሮታትን፣ ከምኡውን ወፈራታት ምዕቃብ ማይን ሓመድን ካብቶም እቶታውነት ንምስሳን ዝተተግበሩ ቀንዲ መደባት ምዃኖም ብምጥቃስ፣ ከም ውጽኢቱ ኣብ ፈለማ ናጽነት ብዙሕ ሚዛን ዘይነበሮ እቶት እኽሊ፣ ኣብዚ እዋን እዚ ብገምጋም ዓመታዊ ካብ 1.2 ክሳብ 1.8 ሚልዮን ኩንታል በጺሑ ከም ዘሎ ኣነጺሩ። ንልምዓት ኣሕምልትን ፍረታትን ብዝምልከት ኣቶ ኣቡበከር፣ ቅድሚ ናጽነት ኣብ ውሱን ከባቢታት ዝተደረተን ካብ 1,000 ሄክታር ዘይሓልፍ ዝነበረን ልምዓት ጀራዲን ናብ ዝበዝሓ ንኡስ ዞባታት ከም ዝሰፍሐን 12,000 ሄክታር ከም ዝበጽሐን ብምግላጽ፣ ምህርቲ እውን ብኡ መንጽር ከም ዝዓበየ ኣረዲኡ። ቅድሚ ናጽነት 1,116 ሄክታር ጥራሕ እዩ ለምዕ ጸኒሑ ማለት እዩ። ካብ 98 ንደሓር እዚ ቁጽሪ እዚ ናብ 2,447 ሄክታር ወሲኹ ወይ ደይቡ ማለት እዩ። እቲ ኣሕምልትን ፍረታትን ኣብቲ ድሩት ዝነበረ በዓል ኣቑርደትን ተሰነይን ናብ ካልኦት ንኡሳን ዞባታት ከም በዓል ፎርቶ፣ ሃይኮታ፣ ላዕላይ ጋሽ ከም ዝሰፍሕ ተገይሩ። ኣብዚ እዋን እዚ ክሳብ 12,000 ሄክታር ብመስኖኣዊ ሕርሻ ብኣሕምልትን ፍረታትን ዝለምዕ ኣሎ። ኣብ ምስሳን ጥሪት ዓብዪ ተራ ዘለዎ ምስፋሕ መጋሃጫታት፣ ምንጭታት ማይን መደባት ክታበትን ምዃኑ ዝጠቐሰ ኣቶ ኣቡበከር፣ ኣብቲ ዞባ ኣብ መዓላ መጋሃጫ ጥሪት ጥራይ ዝውዕል ኣስታት 4,000 ሄክታር ከም ዘሎ፣ እዚ ድማ ንጥሪት ዞባ ኣኺሉ ካብ ካልኦት ዞባታት ሃገርና ዝሳግማ እውን ካብ ወርሒ ለካቲት ክሳብ ወርሒ ሰነ ከም ዝምገባሉ ገሊጹ። ኣብ ዞባና ከባቢ 3.7 ሚልዮን ሄክታር ዝግመት ናይ መጋሃጫታት ቦታታት ኣሎ። እዚ ዞባ እዚ ካብ ኩለን ዞባታት ሃገርና ብጀካ ደቡብ ቀይሕ ባሕሪ ቀጻሊ 44 ሚእታዊት ጥሪት ናይ ሃገርና ኣብዚ ዞባ ንሳዕሪ ሳጊመን እየን ዝመጻ። ብግዜ ሓጋይ ብፍላይ ካብ ለካቲት ክሳብ ሰነ ማለት እዩ። ሕጂ እዚ መጋሃጫ ዝብል 3.7 ሚልዮን ሄክታር ዘሎ፣ ንኣብነት ኣብዚ ዓመት እዚ ጥራይ 55.3 ሚልዮን ኩንታል ካብኡ ከም ዝርከብ ተገምጊሙ። ማይ ንምርካብ ኣብ ጥሪትን ጓሶትን ዘጋጥም ዝነበረ ሃልኪ ንምቅላል እውን ብድምር 178 ራህያታትን 17 ማእከሎት ዲጋታትን ተሃኒጸን ዝምስገን ኣገልግሎት ይህባ ከም ዘለዋ፣ ጥዕና እንስሳታት ንምውሓስ ድማ ኣብ ርእሲ እቲ ስሩዕን ናጻን ኣገልግሎት ክታበት 32 ክሊኒካት ተዋዲደን ጥሪት ግቡእ ክንክን ይረኽባ ከም ዘለዋ ኣብሪሁ። ጥሪትና ማይ ንምስታይ ነዊሕ ጉዕዞ እየን ዝኸዳ ነይረን። ድሕሪ ናጽነት ግን መንግስቲ ብዝገበሮ ወፍሪ ኣብዚ ናይ ዓይኒ ማያት፣ ኣብ 2000 ዓመተ ምህረት ማለት እዩ፣ 64 ንኣሽቱን ማእከሎትን ራህያታት ከም ዝሰርሓ ተገይሩ። እዚ ቁጽሪ እዚ ኣብ 2010 ናብ 154 ራህያታት ወሲኹ ወይ ደይቡ። ክሳብ 2020 ዓም ማለት እዩ፣ ብድምር ኣብዚ ዞባ እዚ 178 ራህያታት ተሃኒጸን። እዘን ብድምር ከባቢ 4.8 ሚልዮን ሜትር ኪዩብ ናይ ምሓዝ ዓቕሚ ኣለወን። ኣቶ ኣቡበከር ኣብ መወዳእታ፣ ዝተኻየደ ንጥፈታትን ዝተመዝገበ ዓወታትን ብውህደት ኣካላት መንግስቲ፣ ክኢላታት ሕርሻ፣ ሓረስቶትን መሻርኽትን ዝተጨበጠ ምዃኑ ብምጥቃስ፣ ኣብ ዝቕጽል መድረኻት ዝዓበየ ለውጥን ዕብየትን ንምርግጋጽ ዘሎ መደባት ብኣድማዕነት ንምትግባር እቲ ውህደት ብዝለዓለ ክቕጽል ተላብዩ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ኣብ 30 ዓመታት ናጽነት ብዘጋጠመ 86,542 ሓደጋታት ትራፊክ ኣስታት 900 ሚልዮን ናቕፋ ዝግመት ንብረት ከም ዝዓነወ ፖሊስ ኤርትራ ገሊጹ። ወኪል ኤረና ዮናታን የዕብዮ ዘዳለዎ ትሕዝቶ ኣሎ፣ ኣዜብ ብርሃነ ከተቕርቦ እያ። ሓላፊ ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ምስ ኤሬና ኣብ ዘካየዶ ቃለ መሕተት፣ በቲ ሓደጋ 3,953 ሞት ከጋጥም እንከሎ፣ ልዕሊ 30,000 ሰባት ከቢድን ፎኪስን ጉድኣት ከም ዝወረዶም ኣብሪሁ። ከም ዝፍለጥ፣ ክብ ለጠቕ እንዳበለ እዩ ዝመጽእ እቲ ሓደጋ። ሓደ ግዜ 2 ዓመት ገለ 3 ዓመት እንዳነከየ ይመጽእ፣ መሊሹ ኸዓ እንዳነሃረ ይኸይድ ማለት እዩ። ምስ ምንታይ እዩ ዝኸይድ? ምስ ብዝሒ ህዝብን ምስ ምንቅስቓስ ተሽከርከርትን ዝተኣሳሰረ ስለ ዝኾነ፣ ምስ ክሊማ እውን ሳልሳይ እዩ። ዝኾነ ኣብዚ ውሽጢ 30 ዓመት ዝነበሩ ሓደጋታት ዘጋጠሙ ሓደ 86,542 ነይሩ ማለት እዩ። ቀንዲ ጠንቂ ሓደጋታት ጉድለት ጥንቃቐ ኣሽከርከርቲ ምዃኑ ጠቒሱ ድማ፣ ቦታ ፍጻሜ ንሓደጋ ተወሳኺ ጠንቂ ዝኾነሉ ኣጋጣሚታት እውን ከም ዝነበረ ኣረዲኡ። ቀዳምነት ዘይምሃብ፣ ርሕቀት ዘይምሕላው፣ መስተ ሰቲኻ መኪና ምምራሕ፣ ዘይግቡእ ኣጠቓቕማ ብሽክለታን ካልእን እቶም ብብዝሒ ዝተመዝገቡ ጠንቅታት ምዃኖም ዝጠቐሰ ሌተናል ኮሎኔል መሓሪ፣ ብቦታ ሓደጋ ክረአ ከሎ ድማ፣ ዝተፈሓሓረ መንገዲ፣ ብኣግራብ ዝተኸወለ ዘየርኢ ጽርግያ፣ ጻዕቂ ትራፊክ ዝበዝሖ ቦታ፣ ኩነታት ክሊማን ካልእን ከም ዘጠቓልል ገሊጹ። ሕጊ ትራፊክ ጥሒሰን ኣብ ሕጊ ዝቐረባ ተሽከርከርቲ ማለት መካይን፣ ሞተር ብሽክለታታት፣ ብሽክለታታትን ዓረብያታትን ኣስታት 1,670,000 ምዃነን ጠቒሱ፣ ብዝፈጸምኦ ጥሕሰት ሕጊ ብጠቕላላ ኣስታት 287 ሚልዮን ናቕፋ ከም እተቐጽዓ ሓቢሩ። እዚ ሓደጋታት እዚ ማራ ብዙሕ እዩ። ንምቁጽጻሩ ዝካየድ ዝነበረ ጻዕርታት ኣይነበረን ድዩ? ምናልባሽ ክሕትት ዝኽእል፣ ንዕኡ ንምክልኻል ለይትን መዓልትን ዝሰርሑ ኣለዉ። ሞቶረኛታት ለይቲ ለይቲ ዝሰርሑ ኣለዉ። ኣጋር ቀትሪ ኣለዉ፣ ፈቐዶ ጎደናታት ዘርጊሖም ዝሰርሑ። ብምዱብ ምትሕግጋዝ ሓደ ግዜ ድዩ ወይስ ኣዘውቲሮም እውን እዞም መደበራት ናይ ፖሊስ ኣለዉ ዘካይድዎ ምቁጽጻር ኣሎ። ንሱ ኸ ኣብ 30 ዓመት ክንደይ ይኸውን ኣንጸባሪቑ ወይ ከዓ ክንደይ ይኸውን ነይሩ ንዝብል፣ ብዝሒ 1,669,729 ተሽከርከርቲ ተኸሲሰን ኣብ ሕጊ ቀሪበን ማለት እዩ። እዚአን ተሽከርከርቲ ቀሪበን ዘለዋ ብዓይነት ከ፣ ብዓይነት ክንሪኦም ከለና ማንኪና፣ ሞቶ፣ ብሽግለታ፣ ዓረብያ፣ ክንደይ እየን? ዓይነት እየን? ከተን መብዛሕትኡ ነቲ ሕጊ ናይ ትራፊክ ዝጥሕሳ ናብ ሓደጋ ዝኣትዋን እንድሕር ኢልና፣ መኪና 1,409,458 መካይን ክኽሰሳ ከለዋ፣ ሞተር ሳይክል 4,713፣ ተራ ብሽግለታ 271,688 ብሽግለታ ተኸሲሰን ቀሪበን። ካልእ ዓረብያ 13,868። ኣብ ፖሊስ ኤርትራ ሓላፊ ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ኣብ መወዳእታ፣ መራሕቲ ዓበይትን ንኣሽቱን መካይን፣ ብሽክለታ፣ ዓረብያ፣ ፈረስን ንሕግታት ትራፊክ ተማእዚዞም ክመላለሱ፣ ከምኡውን መራሕቲ መካይን ንድሕነቶምን ድሕነት ተሳፈርትን ቀዳምነት ክህቡ ኣዘኻኺሩ። ንሓደጋሲ ባዕልኻ ተበጊስካ ንድሕነትካ ክበገስ ኣለዎ። ንፖሊስ ትራፊክ ክንሕግዞ ኣለና። መሳርሕትና እዩ። ካብ ብዙሕ ነገር እውን ዘድሕነና እዩ። ዝኾነ ነገር ተጋጢሙ ናብ ሕጊ ዘቕርበና ፖሊስ ትራፊክ ስለ ዝኾነ፣ ኣንጻሩ እንድሕር ተበጊስና ግን ወይ ከነታልሎ እንድሕር ፈቲንና ግን እቲ ስራሕ ጽቡቕ ክቕጽል ስለ ዘይክእል ዝኾነ ሰብ ኣብቲ ሕጋውነት ሕጊ ከኽብር፣ ብሕጊ ተኣዚዙ ክኸይድ፣ ነቲ ሓላዊ ሕጊ፣ ነቲ ዝሰርሕ ዘሎ እውን ክተሓባበሮን ክሕግዞን ኣለዎ። ኣብ ከተማ ከረን 15 ደቂ ኣንስትዮ ዝርከብዎም 42 መንእሰያት ን6 ኣዋርሕ ብሞያ ሙዚቃ ሰልጢኖም። እቲ ብግብርን ክልሰ ሓሳብን ዝተዋህበ ስልጠና ነቲ ብልምዲ ክካየድ ዝጸንሐ ንጥፈታት ሙዚቃ ብስነ ፍልጠታዊ ጥበብ ከም ዝምራሕ ንምግባሩ ከም ዝኾነ ርእሰ መምህር ማእከል ስልጠና ሜራስ መንእሰይ መርሃዊ ገብረሂወት ገሊጹ። ሰልጠንቲ ንዘርኣይዎ ተገዳስነት ዝሞገሰ ሓላፊ ሃማመተ ዞባ ዓንሰባ መንእሰይ ኣዛዚ በረኸታ ብወገኑ ንዝቐሰምዎ ትምህርቲ ብስፍሕትን፣ ይቕሬታ፣ ብስፍሓትን ምልኣትን ኣብ ባይታ ክሰርሕሉን ከማዕብሉን ተላብዩ። ዋና ዳይሬክተር ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ ድማ ሰልጠንቲ ዝቐሰምዎ ፍልጠት ንኸማዕብሉ ምምሕዳር ዞባ ዓንሰባ፣ ሚኒስትሪ ትምህርትን ካልኦት ኣካላትን እጃሞም ከበርክቱ ተላብዩ። ኣብ 2008 ብሃማመተኤ ዞባ ዓንሰባ ዝተመስረተ ማእከል ስልጠና ሚራስ መንእሰያት ፍልጠቶም ንኸስፍሑን ሞያዊ ክእለቶም ንኸበርኹን ብዝገብሮ ዘሎ ጻዕሪ ዛጊት 92 ደቂ ኣንስትዮ ዝርከብዎም 397 ከም ዘሰልጠነ ሰነዳቱ የነጽር። እዚ ከምዚ ኢሉ እንከሎ፣ ኣብ ኩለን ንኡሳን ዞባታት ዓንሰባ ንዝተዋጽኡ 42 መንእሰያት ሰራሕተኛታት ኣብ ምሕደራን መሪሕነትን ዘተኮረ ስልጠና ተዋሂቡ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ መንጎ እስራኤልን ምንቅስቓስ ሓማስን ዝጀመረ ምልውዋጥ ተኹሲ ከቢድ ብረት ናብ ሎሚ 12 ግንቦት ኣብ ዘውግሐ ለይቲ ብዝለዓለ መልክዑ ከም ዝቐጸለ ማዕከናት ዜና ኣቃሊሐን። ብሰንኪ እቲ ግጭት ቁጽሪ ካብ ክልቲኦም ወገናት ዝተቐትሉ ናብ ልዕሊ 40 ክብ ከም ዝበለን ኣማኢት ከም ዝቖሰሉን እዩ ዝግለጽ ዘሎ። ብዘይካዚ በቲ ገና ዘይሃደአ ምልውዋጥ ደብዳባት ኣብ ንብረት ከቢድ ምዃኑ ዝተገልጸ ዕንወት ከም ዝወረደ ምስቲ ከባቢ ቅርበት ዘለዎም ወገናት ኣፍሊጦም ኣለዉ። እዚ ሓድሽ ግጭት ድሕሪ እቲ ኣብ 2014 ኣብ መንጎኦም ዝተኻየደን ኣሽሓት ሰባት ዝቐዘፈን ግጭት ዝሓየለ ምዃኑ ጸብጻባት ሓቢሮም። ውድብ ሕቡራት ሃገራት እቲ ግጭት ናብ ወግዓዊ ውግእ ከየዕርግ ብምስጋእ ክልቲኦም ወገናት መጥቃዕትታት ካብ ምክያድ ክሕየቡ ጸዊዑ ኣሎ። እስራኤል ብድሩዓት መኻይን ዝተሰነየ ገዚፍ ሰራዊት ናብ ወሽመጥ ቓዛ ተጸግዕ ከም ዘላ ዝሓበሩ ጸብጻባት፣ እዚ ግጭት ኣብ ሓጺር እዋን ዝሃድእ ከም ዘይመስል ናይ ቀረባ ተዓዘብቲ ይእምቱ። ሩስያ ሰራዊታ ካብ ምብራቓዊ ዶባት ዩክሬን ምሉእ ብምሉእ ከም ዘይሰሓበት ሰብ መዚ ጸጥታ ዩክሬን ኣፍሊጦም። ልዕሊ 100,000 ሰራዊት ሩስያ ገና ኣብቲ ከባቢ ተዋፊሩ ከም ዘሎ እዮም እቶም ሰበ ስልጣን ብ11 ግንቦት ገሊጾም። ሩስያ ምስ ዩክሬን ተፈጢሩ ዘሎ ዘይምቅዳው ንምህዳእ ኣብቲ ከባቢ ንዘዋፈረቶ ሰራዊት ካብ ዝሓለፈ ወርሒ ሚያዝያ ከም ዝሰሓበቶ እያ ክትገልጽ ጸኒሓ። ይኹን እምበር ሩስያ ካብ 3500 ዘይበዝሕ ሰራዊት ጥራይ ከም ዝሰሓበት መንግስቲ ዩክሬን ሓቢሩ ኣሎ። ኣገዳሲ ምስ ዝኸውን ምስ ዩክሬን ናብ ዘዳውባ ከባቢታት ዳግማይ ሰራዊት ከተኽትት ከም እትኽእል ከተጠንቅቕ ዝጸንሐት ሩስያ ነዚ ብመንግስቲ ዩክሬን ዝወጸ መግለጺ ዛጊት መልሲ ኣይሃበትሉን ዘላ። ኣብ መንጎ ሩስያን ዩክሬንን ዝካየድ ዘሎ ወተሃደራዊ ምትፍናን ነቲ ኣብ 2014 ብጉዳይ ክረሚያ ዝተወልዐን ገና ሰላማዊ ማዕለቦ ዘይረኸበን ግጭት ከየጓሃህሮ ወተሃደራውያን ተንተንቲ ስግኣቶም ይገልጹ። በቲ ናይ ሽዑ ግጭት ልዕሊ 14,000 ሰባት ከም እተቐትሉ ኣይርሳዕን። ብሰንኪ ክሊማዊ ምምዝባል ብደረጃ ዓለም ልዕሊ 400 ሚልዮን ሰባት ንዝተፈላለዩ ሓደጋታት ተቓሊዖም ምህላዎም ሓድሽ ኣከባቢያዊ መጽናዕቲ ኣሚቱ። ደርቂ፣ ክቱር ዋዒ ዘስዓቡ ሓደጋታት ባርዕን ዕልቕልቕን ገለ ካብቶም ሓደጋታት ምዃኖም ዝገለጸ እቲ መጽናዕቲ፣ ኣብ ከተማታት ዝነብር ህዝቢ ቀዳማይ ተጠቃዒ ኮይኑ ከም ዘሎ ኣረዲኡ። ብዘይካዚ ብሰንኪ እቲ ክሊማዊ ምምዝባል ካብ 2030 ብደረጃ ዓለም ዓመታዊ ልዕሊ 400 ቢልዮን ዶላር ቁጠባዊ ክሳራታት ክስዕብ ከም ዝኽእል ኣብቲ መጽናዕቲ ተጠቒሱ ኣሎ። ሃገራት ክሊማዊ ምምዝባል ንምግታእ ብዕቱብ ምስ ዘይሰርሓ፣ እቲ ክሳራታት መሊሱ ክዛይድ ከም ዝኽእል እውን እቲ መጽናዕቲ ግምታቱ ይህቡ ኣሎ። ኣብ 2015 ኣብ ከተማ ፓሪስ ብዝተበጽሐ ስምምዕ መሰረት፣ ሃገራት መጠን ዋዒ ካብ 2 ዲግሪ ሴንቲግሬድ ከይልዕል ንምዕጋት እዩ። ይኹን እምበር፣ ነቲ ስምምዕ ንምትግባር ሓባራዊ ጻዕሪ ይካየድ ብዘይምህላዉ፣ እቲ ስምምዕ ክሰምር ዘሎ ተኽእሎ ጸቢብ ምዃኑ ይግለጽ። ዝዓበየ ሚእታዊት ክሊማዊ ምምዝባል ብግጉይ ንጥፈታት ሰባት ከም ዝስዕብ ክኢላታት ኣከባቢ ክሕብሩ ጸኒሖም እዮም። ሩስያ ብጉዳይ መጥቃዕቲ ሳይበር ካብ ኣሜሪካ ንዝመጸ ሓድሽ ወቐሳ ነጺጋቶ። ምምሕዳር ፕሬዚደንት ጆ ባይደን ኣብ ዝሓለፈ ቀረባ መዓልታት ኣብ መርበባት ነዳዲ ምብራቓዊ ክፋል ሃገሩ ዝተኻየደ መጥቃዕትታት ሳይበር ብሩስያ ዝተሃንደሰ ክኸውን ከም ዝኽእል ድሕሪ ምእማቱ፣ ሩስያ ነቲ መጥቃዕቲ ከም ዘይወዓለቶ ትማሊ 11 ግንቦት ኣፍሊጣ። መንግስቲ ሩስያ ሃገሩ ኣብ ምክልኻል መጥቃዕቲ ሳይበር ከም እትሓባበር እዩ ኣብ መግለጺኡ ኣነጺሩ። ብሰንኪ እቲ ፍጻሜ ንዝዓበየ ክፋል ምብራቓዊ ገማግም ሕቡራት መንግስታት ኣሜሪካ ነዳዲ ዝዕድል መስመር ኣገልግሎት ኣቋሪጹ ከም ዝቐነየ ይፍለጥ። እዚ ኣብ መርበባት መስመር ነዳዲ ዝተኻየደ መጥቃዕቲ ኣቐዲሞም ኣብ ኣሜሪካ ካብ ዝተኻየዱ ተመሳሰልቲ ፍጻሜታት ዝዓበየ ኣሉታዊ ጽልዋ ከም ዘስዓበ እዮም ጸብጻባት ዝጠቕሱ። ብመጥቃዕቲ ሳይበር ንሓድሕደን ዝወቓቐሳ ሓያላን ሃገራት ረብሓታተን ንምውሓስ ነቲ ጉዳይ ብዕቱብ ከም ዝነጥፋሉ እዮም ክኢላታት ናይቲ ዓውዲ ዝገልጹ። ትማሊ 11 ግንቦት ኣብ ሩስያዊት ከተማ ካዛን ኣብ እትርከብ ቤት ትምህርቲ ብዝተኻየደ መጥቃዕቲ ፈኲስ ብረት ትሽዓተ ሰባት ተቐቲሎም። በቲ ፍጻመ ህሱያት ዝርከብዎም ልዕሊ 20 ከም ዝቖሰሉ ሰብ መዚ ጸጥታ ሩስያ ሓቢሮም። መበገሲ ናይቲ መጥቃዕትን ፈጸምቱን ንምልላይ መርመራ ይካየድ ከም ዘሎ ዝገለጹ ሰብ መዚ ጸጥታ ሩስያ፣ ምስቲ ፍጻሜ ብዝተኣሳሰር ሓደ ጥርጡር ኣብ ትሕቲ ቀይዲ ኣትዩ ከም ዘሎ ኣፍሊጦም። ነቲ መጥቃዕቲ ዝኾነነ ፕሬዚደንት ቭላድሚር ፑቲን፣ ምውናን ብሕታዊ ብረት ዘፍቅድ ኣቐዲሙ ዝጸደቐ ሕጊ ዳግማይ ክኽለስ ኣዚዙ ኣሎ። ኣብ 2018 ኣብ ሩስያ ዞባ ክረሚያ ተማሃራይ ብዘካየዶ መጥቃዕቲ ፈኲስ ብረት 19 ሰባት ከም እተቐትሉ ናይ ሽዑ ጸብጻባት ይጠቕሱ። ብዝሒ ህዝቢ ቻይና ኣብ ዝሓለፈ 10 ዓመታት ትሑት መጠን ዕቤት ከም ዘመዝገበ ስታቲስቲካዊ ጸብጻብ 2020 ሓቢሮም። ብመሰረቶም ጸብጻባት ብዝሒ ህዝቢ ናይታ ሃገር ኣብ ዝሓለፉ 10 ዓመታት ብ5.4 ሚእታዊት ጥራይ ከም ዝዓበየ፣ እዚ ድማ ድሕሪ 1950 እቲ ዝተሓተ ምዃኑ ተፈሊጡ። በዚ ኸኣ ቻይና ኣብ 2020 መጠን ብዝሒ ህዝባ ናብ 1.42 ቢልዮን ክብ ንምባል ኣውጺኣቶ ዝነበረት ውጥን ከም ዘይሰመረ ተገሊጹ። ኣብዚ እዋን እዚ ብዝሒ ህዝቢ ቻይና 1.41 ቢልዮን በጺሑ ኣሎ። እዚ ኣብ ዝሓለፈ 10 ዓመታት ዝተመዝገበ ትሑት መጠን ዕቤት፣ መንግስቲ ናይታ ሃገር ሓንቲ ስድራ ክልተ ቆልዑ ክትወልድ ንዘፍቅድ ሕጊ ዳግመ ግምት ክግበረሉ ዝደፋፍእ ምዃኑ ናይ ቀረባ ተዓዘብቲ ይእምቱ። መንግስቲ ቻይና ሓንቲ ስድራ ሓደ ቆልዓ ጥራይ ክህልዋ ኣቐዲሙ ንዘጽደቖ ሕጊ ካብ 2016 ናብ ክልተ ቆልዑ ክብ ንምባል ዳግማይ ከም ዝኸለሶ ይዝከር። ብ10 ግንቦት ኣብ ማእከላይ ሸነኽ ብሩንዲ ብዝተኻየደ ናይ ደብያ መጥቃዕቲ ላዕለዋይ ኣዛዚ ሰራዊት መንግስቲ ዝርከቦም ብውሕዱ 12 ሰባት ከም እተቐትሉ ካብቲ ከባቢ ዝተፈነወ ዜና ኣረዲኡ። በቲ መጥቃዕቲ ዓሰርታት ከም ዝቖሰሉ ዝሓበሩ ሰብ መዚ ብሩንዲ ኣብ ልዕሊ ፈጸምቲ መጥቃዕቲ ንምክያድ ናብቲ ከባቢ ሰራዊት ከም እተላእኸ ገሊጾም። ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ፣ እንተኾነ ግና ኣብቲ ከባቢ ተደጋጋሚ መጥቃዕታት ከካይዱ ዝጸንሑ ዕጡቓት ሽበራውያን ጉጅለታት ክኾኑ ከም ዝኽእሉ ይእመት። ኣብ ቡሩንዲ ኣብ መወዳእታ 2020 ከምኡውን ዝሓለፈ ወርሒ ሚያዝያ ብዝተኻየዱ ክልተ ተመሳሰልቲ መጥቃዕታት ዓሰርታት ሰባት ከም እተቐትሉ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ንዝተፈጥረ ቴክኒካዊ ጸገም ይቕሬታ እንዳሓተትኩ፣ ብሩኽ መዓልቲ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ሓደራ መንእሰይ ንበበቲ ሕልሙ፣ ዓርከ ተመዘናይ ክቅጽሎ ትልሙ። ወርበሌ። ነቲ ሕዛእቲ ወርበሌ። ካብቲ ገባቲ ወርበሌ። ሰናብደንተን በዓል ዋሪ።